ሰላምታና ተቐበሉ ዝኸበርኩም ተኸታተልቲ ኤሪ ቲቪ። ነዚ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ዜና ዘቕርበልኩም ኣማኑኤል ኣልኣዛሬ። ፈለማ ኣርእስታቱ። ሓይሊ ኣየር ኤርትራ ብዝተፈላለዩ ዓውድታት ዘሰልጠኖም 250 ኣባላቱ ኣመሪቑ። ንመጻኢ ዕዮ ኣብ ኤርትራ ዝምልከት ዓውደ ዘተ ተዛዚሙ። ኣብ ንኡስ ዞባ እምኒ ሓይሊ ወፈራታት ምጽጋን ናይ ሓመድ ጽርግያ ይካየድ ኣሎ። ኣብ ቨርጂንያ ብመጥቃዕቲ ፎኪስ ብረት 12 ሰባት ተቐቲሎም። ኣሜሪካን ቻይናን ናይ ላዕለዎት ሰብ መዚ ምክልኻል ርክብ ኣካይደን። ብሰንኪ ምትካኽ ሽጋራ ዓመታዊ 8 ሚልዮን ሰባት ከም ዝሞቱ ተገሊጹ። ዝርዝር ዜና። ሓይሊ ኣየር ኤርትራ ብዝተፈላለየ ሞያታት ዘሰልጠኖም 250 ኣባላቱ ፕረዚደንት ኢሳያስ ኣፈወርቂ ኣብ ዝተረኽበሉ ስነ ስርዓት ትማሊ ኣመሪቑ። ነቲ ስነ ስርዓት ዝተኸታተለ ጋዜጠኛ ሃብቶም ፍረዝጊ ብመልክዕ ጸብጻብ ንዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ሓይሊ ኣየር ኤርትራ ብዓውድታት በረራ ዝተፈላለያ ዓይነታት ነፈርቲ፣ ቴክኖሎጂ ነፈርቲ፣ ምክልኻል ሚሳይላት ነፈርትን ስርዓተ ራዳርን፣ ከምኡ እውን ዝተፈላለዩ ሞያታት ኣቪዬሽን ዘሰልጠኖም 250 ኣባላቱ ፕረዚደንት ኢሳያስ ኣፈወርቂ ኣብ ዝተረኸበሉ ስነ ስርዓት ትማሊ 31 ጉንበት ኣመሪቖም። ኣብቲ ኣብ መደበር ሓይሊ ኣየር ኤርትራ ዝተኻየደ ስነ ስርዓት፣ ተመረቕቲ ካብ ኢድ ፕረዚደንት ኢሳያስ ወረቐት ምስክርን መለለዪ ኣርማ ሓይሊ ኣየር ኤርትራን ተቐቢሎም። ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ ኣብ ዘስምዖ ቃል፣ መንእሰያት ሰልጠንቲ ብዝቐሰምዎ ሞያ ንሓይሊ ኣየር ኤርትራ ዝፈጥረሉ ዓቕሚ ብቐሊል ከም ዘይጥመት ብምግላጽ፣ ሰልጠንቲ እናሻዕ ብዝምዕብል ሞያዊ ብቕዓት፣ ብትግሃትን ተወፋይነትን ዋሕስ ሰማያት ሃገሮም ከም ዝኾኑ ጽኑዕ እምነቱ ገሊጹ። 250 ኣባላት ሓይሊ ኣየር ኣብ ዝሓለፈ ናይ ልዕሊ 2 ዓመታት ግዜ ብዝተፈላለየ ሞያታት ሰልጢኖም ብዓወት ድሕሪ ምዝዛም፣ ትግሃቶም፣ ብቕዓቶምን ጽንዓቶምን ብወግዒ ዝምስከረሉ ዕለት ድማ እዩ። እዚ ዓወት እዚ ንእሽቶ ካብቲ ሃገርና ዝጨበጦ ሰፊሕ ዓወት ይኹን እምበር፣ ነዚ ኣብዚ ዓመት እዚ ህዝቢ ኤርትራን መሪሕነቱን ዘመዝገቦ ዓወት ዝድርዕ ምዃኑ ኩላትና ክንዓግብን ንሓጎስ ብሓጎስ ክንምልኣሉን እላቦ። ሓላፊ ክፍሊ ትምህርትን ሓበሬታን ሓይሊ ኣየር ኤርትራ ኮሎኔል ዘርእዝጊ ክፍላይ ንኤሪና ኣብ ዝሃቦ ሓበሬታ፣ ሰልጠንቲ ብሓፈሻ ምስ በረራን ምክልኻል ሚሳይላት ነፈርትን ዝተኣሳሰር ስልጠናታት ከም ዝቐሰሙ ብምጥቃስ፣ ብዘለዎም ቅልጡፍ ናይ ምቕባል ዓቕምን ብውህደት ናይ ምስራሕ ብቕዓትን ድምር ሓይሊ ብምዃን ንሓይሊ ኣየር ኤርትራ ከም ዘጎልብቱ ጽኑዕ እምነቱ ገሊጹ። እዞም 250 ሰልጠንቲ ናይ ሙሉእ ክፍልታት ናይ ሓይሊ ኣየር እዮም። እቶም ቀንዲ እቲ ክፍሊ ኦፐሬሽን ዝበሃል ክኸውን ከሎ፣ እቲ ካልእ ከዓኒ ምስኡ ክፍሊ ምክልኻል ኤር ዝበሃል እውን ኣሎ፣ ምስኡ ፓራለል ዝሰርሕ ወይ ተሓጋጊዙ ዝሰርሕ። እቶም ካልእ ከዓ ኩሎም ምምሕዳራውን ናይ ሓገዝ ኣሃዱታትን እዮም። ስለዚ ዘይፈላለ ምትእስሳር እዩ ዘለዎ። ተመረቕቲ ብወገኖም ብክልሰ ሓሳብን ግብርን ንዝተዋህቦም ስልጠና ብብቕዓት ሓሊፎም ኣብ መመረቕታ ምብጽሖም ዝተሰምዖም ሓጎስ ድሕሪ ምግላጽ፣ በብዓውዶም ብቕዓቶም ብስራሕ ከመስክሩ ዘለዎም ድልውነት ኣረጋጊጾም። ናይ ፓይሎት ድሌት ስለ ዝነበረኒ ናብ ሓይሊ ኣየር ክጽንበር ምስ ጸውዑ ኣብኡ ከለኹ ከይ ሓደን ክልተን ከይበልኩ ማለት እዩ ናብ ሓይሊ ኣየር ብቮለንታይ ጆይን ገይረ ማለት እዩ። ወተሃደራውን ኣካዳምን ስልጠና ድሕሪ ምውሳድ ኣብ ናይ ፓይሎት ትሬኒንግ ፕሮግራም ኮላይ ኣብ ናይ ግራውንድ ትሬኒንግን ናይ ፍላይት ትሬኒንግ ንመሃር ጸኒሕና። ሕጂ ኮላይ ኣብ 2019 ወዲእና ብናይ ፓይሎት ደረጃ ተመሪቕና ማለት እዩ። ሎማዓንቲ ትምህርቲ ተወዲኡ፣ ሎሚ ምምራቐይ ከዓ ብጣዕሚ ሕጉስ እየ። ቀጻሊ ከዓ ጌና ትምህርቲ ኣይተወደአን፣ ኣብ መጀመርያ እየ ዘለኹ። ሕጂ እዚኣ ናይ ትምህርቲ ናይ PPL እያ። ካብኡ ናይ CPL ኣሎ፣ ናይ ATPL ኣሎ። ነዚ ዕድል እዚ ረኺበ ብኡ ተማሂረ ከኣ መጻኢ ከኣ ኣብተን ዓበይቲ ነፈርቲ ክሰርሕ ከኣ ናተይ ድሌት እዩ ማለት እዩ። ብሓፈሻ ሕጂ እቲ ንመንግስቲ ንህዝቢ ዝኸዱ ዝኩሉ ዝገበረልና ኣብዚ 2 ደቂቕ 3 ደቂቕ ዝውዳእ ኣይኮነን። ግን ብሓፈሻ እንታይ ክብል ደሊ፣ ጽቡቕ ነገራት ክንሰርሕ ኣነ ጥራይ ዘይኮንኩ ምስ ብጾተይ ኮይነ በዛ እዋን እዚኣ ቃል ኣቱ ማለት እዩ። ንመጻኢ ዕዮ ኣብ ኤርትራ ዝምልከት ዓውደ ዘተ ትማልን ቅድሚ ትማልን ኣብ ኣስመራ ኣዳራሽ ሃኮሰ ተኻይዱ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ሻም ተወልደ። ሃገራዊ ኮንፈደሬሽን ሰራሕተኛታት ኤርትራ ምስ ኣህጉራዊ ውድብ ዕዮ ብምትሕብባር ዝወደቦ ንመጻኢ ዕዮ ኣብ ኤርትራ ዝምልከት ናይ ክልተ መዓልታት ዓውደ ዘተ ትማሊ 31 ግንቦት ተዛዚሙ። ኣብዚ መጻኢ ዕዮ ኣብ ኤርትራ ተበግሶ ሓደ ዘመን ብዝብል ቴማ ዝተቓንዐ ዓውደ ዘተ፣ ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ኣብ ዘቕረቦ፣ ዞባዊ ሰላምን ሓደስቲ ዕድላት ንዘላቒ ምዕባለን ዝብል ሰፊሕ መግለጺ፣ ዞባዊ ሰላምን ሽርክነትን ነቲ ኣብ ዝሓለፈ 60 ዓመታት ሰላም ተነፊግዎ ዝነበረ ዞባ ቀርኒ ኣፍሪቃ ሓድሽ ተርእዮ ምዃኑ ብምብራህ፣ ኤርትራ ካብ እዋን ሓርነታዊ ቃልሲ ጀሚራ ምስ ጎረባብታ ሰላምን ምክብባርን ዘማእከሎ ዞባዊ ሽርክነት ክህሉ ብመትከል ትሰርሓሉ ምጽንሓ፣ ኣብዛ ሓድሽ ናይ ሰላም መዋእል ድማ ኣብ ምኽባር ልኡላውነትን ናጻ ሕርያን ከምኡ እውን ሓባራዊ ረብሓን ምትእምማንን ዝተሰረተ ዞባዊ ሽርክነት ወሳኒ ምዃኑ ኣሚና ዕቱብ ጻዕርታት ተካይድ ከም ዘላ ሓቢሩ። ሓድሽ መዋእል ኣቲና ኣለና። እዚ ሓድሽ መዋእል ግን ኣብ መጀመርቱ ኢና ዘለና። ስለዚ ካብዚ ናብ ንቕድሚት ብኸመይ ኢና ንሓስብ? ከተፍርስ ቀሊል እዩ፣ ክትሃንጽ ከቢድ እዩ። ግዜ ዝሓትት እዩ፣ ዓቕሚ ዝሓትት እዩ። ካብ ናብ ሰላም ምብጻሕ ዝኸብድ ግን ሰላም ምድልዳል እዩ፣ ሰላም ምህናጽ እዩ። ሰላም ሰራውር፣ ዓሚቕ ሰራውር ከም ዝህልዎ፣ ድልዱል መሰረት ከም ዝህልዎ፣ ቀጻልነት ከም ዝህልዎ ምግባር እዩ። ቀጻልነቱ ከተረጋግጽ ከኣ ከቢድ ስራሕ ዝሓትት፣ ልቦና ዝሓትት፣ ቅኑዕ ፖሊሲታት ዝሓትት፣ ጥንቃቐ ኣርሒቕካ ምጥማት ዝሓትት ነገር ምዃኑ ናትና ተመክሮ ዘረጋግጾ እዩ። ናይ ካልኦት ሃገራት ተመክሮ እውን ዘረጋግጾ እዩ። ንዞባዊ ሰላም፣ ንዞባዊ ሽርክነት፣ ንናይ ነፍሲ ወከፍ ሃገር ልምዓት እውን ሓጋዚ ዝኾነ ኩነታት ይፍጠር ኣሎ ኢልና ክንዛረብ ንኽእል ኢና፣ ዋላ ካብ መሊኡ ተፈጢሩ እዩ ተዘይበልና። እዚ ምብጋስ ሃሉ እምበር ብድሆታት ከም ዘሎ ክንክሕዶ የብልናን። ሃገር ኣምጺና ኢና፣ ሃገር ዓቂብና ኢና። ናይ ሃገር ምህናጽ ጉዕዞ ኣብቲ ዝድለ ደረጃ ምብጻሕ ንኤርትራ ጥራይ ዘይኮነ፣ ንዞባዊ ሰላምን ሽርክነትን ንገብሮ ቁጽሪ ሓደ ኣበርክቶ ንሱ እዩ። ስለዚ ነዚ ተራ እዚ ክንጻወት ክንክእል ኣለና። እዚ ተራ እዚ ክንጻወት ተኾይና ግን መጀመርታ ሃገርና ንህነጽ፣ ካልኣይ ከኣ ምትእምማን፣ ምትእምማን ኣብ ዓቕምና፣ ምትእምማን ኣብ ታሪኽና፣ ምትእምማን ኣብ ብቕዓትና፣ ምትእምማን ክንዮ ሃገርና ኣብዚ ዞባ እዚ ሃናጺ ኣበርክቶ ክንገብር ከም እንኽእል። ካብ ሚኒስትሪ ሃገራዊ ልምዓት ኣቶ ሳምሶም ብርሃነ ኣብ ዘቕረቦ ንስትራተጂ ልምዓት ኤርትራ ዝምልከት መጽናዕታዊ ወረቐት፣ ኣብ 1998 ብዘጋጠመ ኲናት ጽቡቕ ኣንፈት ሒዙ ዝተበገሰ ቁጠባዊ ገስጋስ ኤርትራ ከም እተኾልፈ፣ እንተኾነ ግን ኣብዚ ዝሓለፈ 20 ዓመታት ምስ ኩሉ ብድሆታት ኣብ ጽላታት ጥዕና፣ ትምህርትን ካልእ ማሕበራዊ ኣገልግሎታት ኣብ ምስፋሕ ኣገዳሲ ዓወት ከም ዘመዝገበት ብኣሃዛት ዝተሰነየ መብርሂ ሂቡ። ተሳተፍቲ ኣብ መወዳእታ ኣብ ጉጅለታት ተመቓቒሎም ኣብ ዝቐረበ ወረቓቕቲ ድሕሪ ዘካየድዎ ዘተ ሓጋዚ ሓሳባት ኣቕሪቦም። ካብ ሚኒስትሪ ጉዳያት ወጻኢ ኣምባሳደር ተስፋሚካኤል ገራህቱን ዋና ጸሓፊ ኮንፈደሬሽን ሰራሕተኛታት ኤርትራ ኣቶ ተኸስተ ባይረን ኣብ ዘስምዕዎ መዕጸዊ ቃል፣ ኣብዚ ተኣትዩ ዘሎ ሓድሽ መዋእል ብዘይተጎላባነት ዓጻፋ ምስራሕ ከም ዘድሊ፣ እዚ ዓውደ ዘተ ድማ ብኡ መንጽር ዝረአ ምዃኑ ብምሕባር፣ ምህናጽ ሃገር ምህናጽ መንእሰያት ስለ ዝኾነ፣ ኣብ መንእሰያት ወፍሪ ክግበርን ክብርታት ህዝባዊ ግንባር ከም ባህላዊ ውርሻ ክወርስዎ ጻዕሪ ክካየድን ኣዘኻኺሮም። ዋና ዳይረክተር ክፍሊ ዕዮ ኣቶ ወልደየሱስ ኤሊሳ ብዛዕባ ዕላማ እቲ ዓውደ ዘተ ምስ ኤሪና ኣብ ዝገበሮ ቃለ መሕትት፣ ብቐንዱ ኤርትራ ኣብ ሽቕለት ዘለዋ ዕድላትን ብድሆታትን ንምግምጋም ምዃኑ፣ ኣብ ዘመነ ዓውለማ ድማ ሽቕለት ብቴክኖሎጂን ፍልጠትን ይምእዘን ስለ ዘሎ፣ ዓቕሚ ሰብና ብፍልጠትን ቴክኖሎጂን ንምዕጣቕን ዝህልወና ብድሆታት ኣለሊና ክንጸንሕን ሓጋዚ ከም ዝኾነ ገሊጹ። ብምትሕብባር ሚኒስትሪ ጥዕናን ቤት ጽሕፈት ዓለማዊ ውድብ ጥዕና ኣብ ኤርትራን ዝተወደበ ኣብ ተኽእሎታት ክስተት ተፈጥሮኣዊ ሰብ ሰርሖን ሓደጋታትን ክግበር ዘለዎ ቅድመ ምክልኻልን ንሓሙሽተ መዓልታት ዝዘተየ ዓውደ ዘተ ትማሊ 31 ግንቦት ተዛዚሙ። ጋዜጠኛ ዳናይት ገብረሂወት ጸብጻብ ኣለዋ። ኣብ መዛዘሚ ናይዚ ካብ 27 ክሳብ 31 ግንቦት ኣብ ኣስመራ ዝተኻየደ ዓውደ ዘተ፣ ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሰፊን ናምቦዘ ኣብ ዘስምዓቶ ቃል፣ ንንጡፍ ኣበርክቶ ተሳተፍቲ ሚኒስትሪታት ድሕሪ ምምስጋን፣ ካብቶም መጽናዕቲ ዝተገብረሎም 10 ሓደጋታት ኣብ ጥዕና ወዲ ሰብ ቀጥታውን ተዘዋዋርን ሳዕቤናት ከም ዘለዎም፣ ብኣውራ ድማ ደርቂ ልዑል ተሳትፎን ውህደትን ናይ ኩሎም ኣካላት መንግስቲ ስለ ዝሓትት፣ ንጡፍ ምውህሃድ ክህልወን ትጽቢት ከም ዝግበር ሓቢራ። ኣብቲ ዓውደ ዘተ ከም ደርቂ፣ ትራፊካዊ ሓደጋታት፣ ሽሮኽ፣ ዚካ ቫይረስ፣ ድኽነት፣ ብሩሴላ፣ ወይቦ፣ ኢቦላ፣ ብጫ ረስንን ኢንፍሉዌንዛን ናይ ዝኣመሰሉ ሓደጋታት ጠንቅታት ንምጉዳል ኣብ ዝካየድ መስርሓት ተራ ዝተፈላለያ ኣካላት ብንጹር ቀሪቡ። ብዘይካዚ ብዛዕባ ንዝተፈላለዩ ሓደጋታት ዝህሉ መዐቀኒታት፣ ኣገባብ ኣተኣኻኽባ ሓበሬታን ካልእን ብክኢላታት ዓለማዊ ውድብ ጥዕና መግለጺ ተዋሂቡ። ኤሪና ዝተወከሰቶም ተሳተፍቲ እቲ ዓውደ ዘተ፣ ኣብ መጻኢ ከጋጥም ንዝኽእል ሓደጋታት ኣብ ግምት ዘእተወ፣ ተራ ናይ ኩለን ኣካላት መንግስቲ ብንጹር ዘቐመጠ፣ ከምኡ እውን ተመክሮ ካልኦት ሃገራት ዝጠቅስ ብምዃኑ ውጽኢታዊ ምንባሩ ገሊጾም። ኣብ ኤርትራ ብዙሓት ገያሾ መጹና፣ ቱሪስት፣ ነፈርቲ መጻ፣ መራኽብ መጻ። እዚኦም ፓሰንጀርስ ወይ እቶም ቬክተርስ በዚ ክመጹ ስለ ዝኽእሉ ኣቐዲምካ ካበይ መጺኦም እቶም ገያሾ ኩሉ ግዜ ረጅስትሬሽን ኣለና። እቲ ፖይንት ኦፍ ኢንትሪ ስክሪን ንገብር ኢና፣ ምክትታል ንገብር። ግን ኣብ ከባቢና ንኣብነት ኣብ ኡጋንዳ፣ ዲሞክራቲክ ሪፓብሊክ ኦፍ ኮንጎ፣ ኣንጎላ፣ ጁባ ህዝብና ተዘርጊሑ ኣሎ። ካብኡ እውን ገለ ተለኺፎም ከይመጹ ዝያዳ ክትባት ይኹን ወይ ምቁጽጻራት ክንገብር ኢልና ኢና ቅድመ ምድላዋት ንገብር ዘለና ማለት እዩ። ናይ ብሓቂ ኣብ ግዚኡን ንቐጻሊ ከዓኒ ንብዙሕ ጸገማት፣ ናይ ጥዕናዊ ጸገማት ክፈትሓልና ዝኽእልን እዩ ነይሩ። ምኽንያቱ እቲ ትሕዝቶ ናይቲ ሕማማት ኣብ ውሽጢ ሃገር ክርከቡ ዝኽእሉ ሕማማትን ካብ ስግረ ዶባዊ ሰገር ዝኾኑ ዓይነት ለበዳዊ ሕማማትን ንዓና ኣብ ምንታይ ኩነታት ከም ዘለናን እንታይ ክንገብር ከም ዘለናን እቶም ተኽእሎታት ናይ ምህላዎም ናቶም 10 ኣገደስቲ ዝኾኑ ሕማማት ተገሊጾም ማለት እዩ። ብሃገር ደረጃ ብኸምዚ ዝኣመሰለ ወርክሾፕ ካብ ኩሉ ውክልና ናይ ሚኒስትሪታት ብዘለዎ ዓይነት መንገዲ ምርግጋጹን ምስኣሉን ሲ ብጣዕሚ ጽቡቕ ነይሩ። ኣብዚ ንሓሙሽተ መዓልታት ዝቐጸለ ዓውደ ዘተ፣ ካብ ጨናፍር ሚኒስትሪ ጥዕናን ካልኦት ሚኒስትሪታትን፣ ከምኡ እውን ካብ ትካላት ውድብ ሕቡራት ሃገራትን ካልኦትን ዝተወከሉ ተሳቲፎም ነይሮም። ሰራሕተኛታት ሃገራዊ ኮርፖሬሽን ዓሳ ባጽዕ ስድራ ስውኣት ንምንባይ ብዝወሰድዎ ተበግሶ ሓላፍነት ምእላይ ሰለስተ ስድራ ቤታት ከም ዝወሰዱ ብ29 ግንቦት ኣብ ዝተኻየደ ርክብ ተሓቢሩ። ኣብቲ ስነ ስርዓት ሓላፊ እቲ ኮርፖሬሽን ኣቶ ወልደጋብር ወልደኣብ ኣብ ዘስምዖ ቃል፣ ስድራ ቤት ስውኣት ንምጥዋር ዝተወስደ ቅዱስ ተበግሶ መርኣያ ናይቲ ከም ህዝቢ ኣብ ስውኣትና ዘሎና ልዑል ክብርን መብጽዓን ከም ዝኾነ ብምጥቃስ፣ ካልኦት ሰራሕተኛታት ክስዕብዎ ዘለዎ ጽኑዕ እምነት ምዃኑ ገሊጹ። ኣብ ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ሓላፊ ውድባዊ ጉዳያት ኣቶ ኣሕመድ ጃዕፈር ብወገኑ፣ ነዚ ኣቐዲሙ ብክልተ ትካላት ዝተበጋገሰ ሰናይ ተግባር ሰራሕተኛታት ኮርፖሬሽን ዓሳ ክስዕብዎ ምርኣይ ዘሐብን ምዃኑ ድሕሪ ምብራህ፣ ኣብተን ካልኦት ንኡስ ዞባታት እውን ተመሳሳሊ ተበግሶታት ንምውሳድ ተጀሚሩ ከም ዘሎ ኣነጺሩ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ኣብ ዞባ ሰሜናዊ ቀይሕ ባሕሪ ኣቶ ኪዳነ ዮሃንስ ድማ፣ ነቲ መደብ ኣብ ካልኦት ከባቢታት ንምቕጻሉ ተመክሮ ተደሊቡ ስለ ዘሎ ብዝለዓለ ክድፈኣሉ ምዃኑ ኣዘኻኺሩ። ኣብ ትሽዓተ ምምሕዳራት ከባቢ ንኡስ ዞባ ድገን ምምሕዳራት ከባቢ ቢሎናን ንኡስ ዞባ ላዕላይ ጋሽ ዝሰላሰል ዘሎ መደባት ምጥፋእ መሃይምነት ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ሓላፊ መደብ ምጥፋእ መሃይምነት ኣብ ንኡስ ዞባ ድገ መምህር መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ኣብ ምምሕዳራት ከባቢ ተክረረት፣ ዓዲ ሸኽ ኣልኣሚን፣ ግርጅናይ፣ ሎኮች፣ ኣዲ እብሪሂም፣ ሓሻኪቶ፣ ጂሜል፣ ሃዋሻይትን ኣፍሂምቦልን ኣብዚ ዓመት እዚ ኣብ 28 መምሃሪ ነቑጣታት 929 ደቂ ኣንስትዮ ዝርከብኦም 1055 ዓበይቲ ኣብ መደብ ምጥፋእ መሃይምነት ይሳተፉ ከም ዘለዉ ኣረዲኡ። መምህር መሓመድ ኢብራሂም ኣስዒቡ፣ ስሩዕ መደብ ትምህርቲ ዝሓለፎም ቆልዑ መዛንኦም ዘርክብሉ ዕድል ንምፍጣር ብዝካየድ ዘሎ ጻዕሪ፣ ኣብ ምምሕዳራት ከባቢ ዓዲ እብርሂም፣ ዓዲ ሸኽ ኣልኣሚን፣ ዓዲ ፋንጃይን 95 ተማሃሮ ናይ ቀዳማይ ክፍሊ ትምህርቲ ይከታተሉ ከም ዘለዉ፣ ምስ ምስፋሕ ዕድላት ትምህርቲ ድማ ቁጽሪ መሃይምነት ዘየጥፍኡ ዜጋታት እናንቆልቆለ ከም ዝመጸ ኣብሪሁ። ኣብ ንኡስ ዞባ ላዕላይ ጋሽ ምምሕዳር ከባቢ ቢሎናዮ ብዝሰላሰል ዘሎ ተመሳሳሊ መደባት ድማ፣ ተሳታፍነት ዜጋታት በብግዜኡ ዕብየት የመዝግብ ምህላው ዝገለጸ ርእሰ መምህር ቤት ትምህርቲ ማሕከላይ ቴድሮስ ተስፋዝጊ፣ ኣብ ኣውቴና፣ ዓዲ ቀሺ፣ ኣርደልሽን ቴራን ዝተኸፍታ ነቑጣታት ትምህርቲ ንዓበይትን ዓረዮትን ኣብ ምንካይ መጠን መሃይምነት ዓብዪ ኣስተዋጽኦ ይገብራ ምህላወን ገሊጹ። ኣወሃሃዲ መደብ ትምህርቲ ንዓበይቲ ኣብቲ ንኡስ ዞባ ኣቶ ናትናኤል ዮናስ ድማ፣ ኣብ ዝተፈላለየ ከባቢታት እቲ ንኡስ ዞባ ተኸፊተን ዘለዋ ነቑጣታት ምጥፋእ መሃይምነትን ዓርዮትን ናይ ትምህርቲ ግዜ ንዝሓለፎም ክፋል ሕብረተሰብ ዒላማ ብምግባር ንዝተወሰነ ግዜ ዝተኸፍታ እምበር መተካእታ ስሩዕ ኣካዳሚያዊ ትምህርቲ ስለ ዘይኮና፣ ህዝቢ ብግቡእ ክጥቀመለን ብምዝኽኻር ተራ ኣመሓደርቲ ክዓቢ ጸዊዑ። ነበርቲ ዓድታት ዓዲ ቃባ፣ ዓዲ ጎሰን ዓዲ ጎድእን ንኡስ ዞባ እምኒ ሓይሊ ብማሽነሪታት ተሓጊዞም ካብ ኩዶ ብዕር ናብ ዓድታቶም ዘእቱ ብጠቕላላ 5.5 ኪሎ ሜተር ናይ ሓመድ ጽርግያ ይጽግኑ ኣለዉ። እቲ ስራሕ ብተበግሶን ኣበርክቶን ነበርቲ እተን ዓድታት ኣብ መፋርቕ ወርሒ ሚያዝያ ከም ዝተጀመረ ዝሓበሩ ኣወሃሃድቲ ናይቲ ስራሕ፣ ዛጊት 70 ሚእታዊት ናይቲ ዕማም ከም ዝተሳለጠ ኣብሪሆም። እቲ ናይ ሓመድ ጽርግያ ዘይጥጡሕን ኣብ ግዜ ክራማት ንምንቅስቓስ ተሽከርከርቲ በዳሂ ብምንባሩን ኣብ ማሕበረ ቁጠባዊ ህይወቶም ጸገማት ክፈጥር ምጽንሑ ዝሓበሩ ነበርቲ፣ ምስ ምሕዳሱ ነቲ ዝጸንሐ ሽግር ከም ዝፍታሕ እምነቶም ገሊጾም። ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣብርሃም መኮነን ብወገኑ፣ ካብ ቀንዲ መስመር እምኒ ሓይሊ ናብ ዓዲ ብሓይላይ ዝወስድ ደረጅኡ ዝሓለወ ጽርግያ ብመንግስቲ ከም ዝተሃንጸ ብምጥቃስ፣ ዓድታት ንዝወስድኦ ዘለዋ መገብቲ ጽርግያታት ናይ ምጽጋን ዕማም ሞጒሱ። ዜና ውሽጢ ሃገር ተዛዚሙ ኣሎ። ንዜናታት ወጻኢ ደጊምና ምክትታልኩም ንዕድም። ዜና ወጻኢ። ትማሊ 31 ግንቦት ኣብ ቨርጂንያ ሕቡራት መንግስታት ኣሜሪካ ብዝተኻየደ መጥቃዕቲ ፈኲስ ብረት ብውሕዱ 12 ሰባት ተቐቲሎም። በቲ ኣብ ህንጻ ምምሕዳር ዝተኻየደ መጥቃዕቲ ቁጽሮም ብልክዕ ዘይተገልጸ ከም ዝቖሰሉ ዝሕብሩ ሰብ መዚ ቨርጂንያ፣ ፈጻሚ ናይቲ መጥቃዕቲ ምስ ሓይልታት ጸጥታን ፖሊስን ድሕሪ ዘካየዶ ምልውዋጥ ተኹሲ ከም ዝተቐትለ ኣፍሊጦም። ዛጊት ንጹር መንነቱ ክፍለጥ እኳ እንተዘይተኻእለ፣ ኣብ ቨርጂንያ ዝነብር ሰራሕተኛ መንግስቲ ምዃኑ ግን ተገሊጹ ኣሎ። ዕላማ እቲ መጥቃዕትን መንነት ፈጻምን ንምንጻር ጽዑቕ ምርመራ ይካየድ ከም ዘሎ ተፈሊጡ። ብመሰረት ጸብጻባት፣ ኣብ ኣሜሪካ ኣብ 2019 ጥራይ ነዚ ናይ 31 ግንቦት ደሚርካ 150 መጥቃዕትታት ፈኲስ ብረት ተኻይዱ ኣሎ። ኣሜሪካን ቻይናን ጸጥታውን ንግዳውን ዘይምቅዳው ንምህዳእ ናይ ላዕለዎት ሰብ መዚ ምክልኻል ርክብ ኣካይደን። እቲ ጎኒ ጎኒ እቲ ብ31 ግንቦት ኣብ ሲንጋፖር ኣብ ዝተኻየደ ዋዕላ ጸጥታ ኤስያ ዝተሰላሰለ ርክብ ሃናጺ ምንባሩ ኣሜሪካን ቻይናን በብወገነን ኣብ ዘውጽኦ መግለጺ ሓቢረን። እቲ ርክብ ብፍላይ ነቲ እናኸረረ ዝመጽእ ዘሎ ክልተኣዊ ንግዳዊ ዘይምቅዳው ብኸፊል ከህድኦ ከም ዝኽእል ተንተንቲ ይእምቱ። ብዛዕባ እቲ ንግዳዊ ዘይምርድዳእ ክካየድ ዝጸንሐ ተደጋጋሚ ርክባት ፍረ ከም ዘይተረኽቦ፣ ከም ሳዕቤኑ ድማ ክልቲኤን ሃገራት ኣብ ሓድሕደን ቀረጽ እታው ከም ዝወሰኻ ይፍለጥ። ይኹን እምበር፣ ሰብ ስልጣን ኣሜሪካን ቻይናን እቲ ዘይምቅዳው ብዘተ ጥራይ ክፍታሕ ከም ዝኽእል ብምሕባር፣ ክልተኣዊ ርክባት ክቕጽል ምዃኑ ይገልጹ ኣለዉ። ዜናዊ መሰናዶና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ንነዊሕ መዓልታት፣ ንነዊሕ እዋን ምድላዋት ክካየደሉ ዝጸንሐ ውድድር ጉያ ኣስመራ ማራቶን ዝመጽእ ሰንበት 9 ሰነ ኣብ ቀንዲ ጎደናታት ኣስመራ ክካየድ እዩ። ኣብዚ ዕዱማት ናይ ምብራቕ ኣፍሪቃ ኣትለታት ከይተረፈ ዝሳተፉሉ ውድድር ካብ ኩለን ዞባታት ሚኒስትሪ ምክልኻል ዝተወከሉ ኣትለታት ክወዳደሩ ትጽቢት ከም ዝግበር ካብ ሃገራዊ ፌደሬሽን ኣትሌቲክስ ኤርትራ ዝተረኽበ ሓበሬታ የረድእ። እዚ ብዓይነቱ ናይ ፈለማ ክኸውን ሰፊሕ ምድላዋት ዝተኻየደሉ ውድድር ሓበራዊ ጉያ እውን ዝሓቖፈ እዩ። ውድድር ጉያ ኣስመራ ማራቶን ካብ ከባቢ ሲቲ ፓርክ ድሕሪ ምጅማሩ ብቐንዲ ጎደናታት ከተማ ኣስመራ ሓሊፉ 42 ኪሎ ሜተር ሸፊኑን ኣብ ሜዳ ባሕቲ መስከረም ክዛዘም እዩ። ኣብዚ መዓልቲ ደቂ ኣንስትዮ ናይ ፍርቂ ማራቶን ውድድር ተሰሪዑለን ከም ዘሎ ዝተፈልጠ ኮይኑ፣ ንዞባታት ዝውከላ ኣስታት 30 ኣትለታት ኣብ ሜዳ ውድድር ክርከባ ትጽቢት ይግበር። ኣብ ሃገራዊ ፌደሬሽን ኣትሌቲክስ ኤርትራ ንዕዉታት ዝከፋፈል ኣስታት 350,000 ናቕፋ ሽልማት ኣዳልዩ ኣሎ። ካብዚ እቲ 16,500 ዶላር ንናይ ደቂ ተባዕትዮ ዕዉታት ኣትለታት ዝወሃብ እዩ። እዚ ዝመጽእ 9 ሰነ ሰዓት 7 ቅድሚ ቀትሪ ዝካየድ ውድድር ንኹሉ ተሳታፊ ሓበራዊ ጉያ ክፉት ኮይኑ፣ እቲ ሓበራዊ ጉያ ካብ ከባቢ ሲቲ ፓርክ ተጀሚሩ ኣብ ሜዳ ባሕቲ መስከረም ክዛዘም እዩ። በዚ ኣጋጣሚ ድማ ኩሉ ኣፍቃሪ ስፖርት ኣብዚ ሃገራዊ ስፖርታዊ ፍጻመ ክሳተፍ ዕዱም ምዃኑ ሃገራዊ ፌደሬሽን ኣትሌቲክስ ኤርትራ መልእኽቱ ኣመሓላሊፉ ኣሎ። ኣብ ቻይና ዝእንገድ ዘሎ ቱር ታይዋን ትማሊ ብናይ ሻድሻይን ዛዛምን መድረኽ መጋረጃ ዓጽዩ። ብሓፈሻ ድማ ብ17 ሰዓትን 24 ደቂቕን ባዶ ኣርባዕተ ካልኢትን ኣሜሪካዊ ተቐዳዳማይ ናይ ክለብ ኢሉሚኔት ካሜሮን ፒፐር ዕዉት ዙር ታይዋን ኮይኑ። ኣብዚ ውድድር ክሳተፉ ዝቐነዩ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንርኢ፣ ኣብ ናይ ግዜ ማልያ ሚካኤል ሃብቶም መበል 19፣ ሲራክ ተስፎም መበል 34፣ መኽሰብ ድበሳይ መበል 54፣ ኣሮን ደብረጽዮን ድማ መበል 67 ተርታ ሒዞም። ንናይ ነጥቢ ማልያ ናይዚ ውድድር ኢስቶንያዊ ማርቲን ላዞ ናይ ክለብ ኢሉሚኔት ብ45 ነጥቢ ንሓላሉ ክወስዳ እንከሎ፣ ኣብዛ ማልያ ሚካኤል ሃብቶም ናይ መበል 23 ተርታ ረኺቡ እዩ። ኣብ ዞባ ዓንሰባ ንኡስ ዞባ ሓመልማሎ ኣብ መንጎ ሽዱሽተ ጋንታት ብምኽንያት 28 ዓመት በዓል ናጽነት ክካየድ ዝጸንሐ ውድድር ኣትሌቲክስ ኩዕሶ እግርን ብ28 ግንቦት ተዛዚሙ። እቲ ኣብ ሓመልማሎ ብፌደሬሽናት ኩዕሶ እግሪ፣ ኣትሌቲክስን መርበብን ዝተኻየደ መዛዘሚ ስፖርታዊ ጽምብል ኣመሓደርትን ኣካየድቲ ስፖርትን ዝርከቦም ብርክት ዝበሉ ኣፍቀርቲ ስፖርት ተረኺቦም ነይሮም። ኣብቲ ዝተኻየደ ውድድር ዝስዕብ ውጽኢት ተረኺቡ። ኣብ ኩዕሶ እግሪ ቀዳመይቲ ዋዝንተት፣ ካልኣይቲ በረክንትያ፣ ሳልሰይቲ በሸሪ። ኣብ ዓውዲ ስፖርት ኩዕሶ መርበብ ቀዳመይቲ በሸሪ፣ ካልኣይቲ ሓመልማሎ፣ ሳልሰይቲ ዋዝንተት። ኣብ ኣትሌቲክስ ናይ 1500 ሜትሮ ደቂ ተባዕትዮ ቀዳማይ ኣደም ሙሳ ካብ ዋዝንተት፣ ካልኣይ ማሕሙድ መሓመድ ዑመር ካብ ዝሮን፣ ሳልሳይ እድሪስ ኢብራሂም ካብ በረከንትያ። ኣብ ኣትሌቲክስ ናይ 800 ሜትሮ ቀዳማይ ማሕሙድ መሓመድ ዓሊ ካብ በሸሪ፣ ካልኣይ ዓብደልናስር ጅብር ካብ ዝሮን፣ ሳልሳይ ዓብደልሰመድ ኣቡበከር ካብ በሸሪ። ኣብ ውድድር ኣትሌቲክስ 400 ሜትሮ ቀዳማይ ዓብደልረዛቅ ኣቡበከር ካብ በሸሪ፣ ካልኣይ ዓብደልከሪም መሓመድ ኑር ካብ ዝሮን፣ ሳልሳይ ዑሳም እስማዒል ካብ በረክንትያ ብምዃን ተዓዊቶም። ግጥማት ኩዕሶ እግሪ ቻምፒዮን። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።